ኣብ ዝተፈላለየ ኩርናዓት ዓለም እትርከቡ ዝኸበርኩም ተኸታተልቲ ዙራ ሪል ቶክ፣ ብመጀመርያ ኣብ እቲ ዘለኹም ሰላምን ጥዕናን እናተመነና ናብቲ ኣዳሊናዮ ዘለና መደብ ከነብለኩም። ናይ ሎሚ ትሕዝቶና እምበኣር ንሓፈሻዊ ኩነታት ስነ ጥበብ ሃገርና ኣመልኪትና ዕላል ከነካይድ ኢና። ክሳብ ፍጻሜ መደብና ምሳና ሓቢርኩም ንክትጸንሑ ብኽብሪ እናዓደምና፣ ምሳኹም ዘለና ሱዛና ሳሙኤል ከምኡ ድማ ተስፊት በረኸት ኢና። ሰናይ ምክትታል። ከም ንፈልጦ ወዲ ሰብ ናብራ ንምምካት ኣብ ዝተፈላለየ ሞያታት ኢዱ እንዳሰደደ እዩ ዝጽዕርን ዝርህጽን። ኣምሳያ ድኻሙን ጻዕሩን ድማ ይብዛሕ ይውሓድ ድራር ዕለቱ ዝረኽበሉ ሞያ እዩ ዝሓሪ። እንተኾነ ግን ካብቲ ንቡር ንብሎ ህይወት ውጽእ ኢሎም ነቲ ኣድማስ ዝኾነ ስነ ጥበብ ብዘይ ድጋፍ ዳህሲሶም ንታሪኽናን ባህልናን ኣብ ምስናድን ምዕቃብን ናብ ውሉድ ወለዶ ኣብ ምስጋርን ብቐሊል ዘይግመት ኣበርክቶ ዘለዎም። ኣብዚ እዋን እዚ ግን ኣምሳያ ሞሳን ምስጋናን ግዳይ ናይ ዝኾኑ ዘለዉ ስነ ጥበባውያን ሃገርና ኤርትራ ጉዳይ ኣተሓሳሳቢ ኮይኑ ዘሎ ዛዕባ እዩ። እምበኣር ናይ ሎማዓንቲ ርእስና ካብዚ ዝወፀ ኣይኮነን። ብልክዕ ስነ ጥበባውያንና ናይ ነገር ሞያ ኮይንዎም ብዘይ ገለ ትርፊ ይጓዓዙ ኣለዉ እምበር ዝረኽብዎ ዕዳ ተዘይኮይኑ ዘትርፍዎ ትርፊ ከም ዘየለ ዓው ኢሎም ብቓሎም ዝዛረብሉ ዘለዉ ሓቂ እዩ። እምበኣር ዙላ ሪል ቶክ እዚ ጉዳይ እዚ ከም ሓደ ዓብን ኣገዳስን ዛዕባ ኣብ ግምት ብምእታው እንታይ እዩ ጠንቁ ወይ ከዓ ጉዳይ ስነ ጥበባውያንና ከ እንታይ መፍትሒ ክርከቦ ይኽእል? ብሓፈሻ መስርሕን ኣከፋፍላን ዩቲዩብ ከ እንታይ ይመስል ንዝብል ሕቶታትና መብርሂ ንክህበና ንኣቶ ተስፋዝጊ ጊላይ ናብ ስቱድዮ ሒዝናልኩም ቀሪብና ኣለና። ንክትታተሉ ንዕድም። ሕራይ እምበኣር ኣቶ ተስፋዝጊ ብመጀመርያ ዕድመና ኣኽቢርካ ኣብ ስቱድዮና ምምጻእካ ብሽመይን ብሽም ተኸታተልቲ ዙላ ሪል ቶክ ከየመስገንኩካ ክሓልፍ ኣይደልን እየ። ካብኡ ቀጺልና ድማ ናብቲ ቀንዲ ሕቶታትና ክንኣቱ ኢና። ቅድሚ ናብኡ ምእታውና ግን ገለ ቁሩብ ብዛዕባኻ ድሕሪ ባይታኻ ምስ ተዓዘብትና ከተላልየና ዕድል ክህበካ። የቐንየለይ ኣብዚ ስለ ዝዓደምኩምኒ። ሽመይ ተስፋዝጊ ጊላይ ከምቲ ዝጠቐስኩሞ ኣባል ናይ ዙላ ሪል ቶክ ሓደ ጨንፈር ናይ ዙላ ኔትወርክ እየ። በዚኣ ብዛዕባይ ክውድእ ይደሊ። የቐንየለይ። ሕራይ እምበር ኣቶ ተስፋዝጊ፣ ብዛዕባ ዩቲዩብ ኣሰራርሑን ሕጽር ኣቢልካ ዶ ምገለጽካልና? የቐንየለይ። ሓደ ሓሳብ ንድሕሪት ክመልሰኩም እየ እንተፈቒድኩምለይ ማለት እዩ። ንስኻ እንታይ ማለት እዩ 30 ዓመት ኣቢሉ ኢንተርኔት ካብ ዝጅመር WWW ወርልድ ዋይድ ዌብ ዓለም ኣብ ሓድሽ መድረኽ እያ ኣትያ። ከምኡ እውን ዕዳጋ ብኸምኡ መሰረት እቲ መድረኽ እዩ ቀይሩ ማለት እዩ። ስለዚ እንታይ ንምባል እዩ እዚ እቲ ዓለም ትኸዶ ዝነበረት ኣከያይዳ ናይ ቀደም ሕጂ ዝሓለፈ 30 ዓመት በበይኑ እዩ። ኮሚኒኬሽን ይኹን ኢንፎርሜሽን ኣብቲ ዝለዓለ ጥርዚ በፂሑ ክንብሎ ንኽእል ማለት እዩ። ቀደም ብታሪኽ እንድሕር ርኢናዮ ንኣብነት ኣብ ዕዳጋ ክንሪኦ ከለና ዓይነት ምስ ዓይነት ኢኻ እቲ ለውጢ እዩ ነይሩ፣ ገንዘብ ስለ ዘይነበረ ማለት እዩ። ኣብ ታሪኽ ክንጥምቶ ከለና ስኻ ጨው እንድሕር ኣምፂኻ ሓደ ሽኮር ኣምፂኡ ኣብኡ ከለኻ ትለዋወጥ ማለት እዩ። ወይ ሽኮር፣ ሓርጭ ወይ ከዓ ምስ ጨው ማለት እዩ። ከምኡ ለውጢ እዩ ነይሩ። ዳሕራይ ወላ ኣብ ቀረባ ግዜ ከማን 20 ዓመት እንድሕሪ ኣብ ግምት እቲናዮ እሱ እውን ኣብቲ እዋን ዝነበረ ሕጂ ንኣብነት ናይ መሸጣ ናይ ሙዚቃ እንድሕሪ ኢና ሲዲ ንኣብነት ዝነበረሉ እዋን እቲ መጀመርያ እቲ ናይ ኣፍራይን ተጠቃምን ዝነበረ ርክብ ቀጥታ እዩ ነይሩ። እንታይ ማለት እዩ? ተጠቃሚ ክብል ከለኹ ገዛኢ ማለት እዩ። ስለዚ እቲ ኣፍራይ ብሓደ ኣከፋፋሊ ወይ ከዓ ባዕሉ ምስቲ ተጠቃሚ ይራኸብ፣ ኣብኡ ከሎ ይሸጦ፣ እቲ ተእትዎ ገንዘብ ፍሉጥ እዩ። ሕጂ ኣብዚ እዋን እዚ ግን ሳልሳይ ኣካል እዩ ተፈጢሩ። ሳልሳይ ኣካል ከዓ እንታይ እዩ? ከምዚ ኣከፋፋሊ ወይ ድማ ደላሊ ክትብሎ ትኽእል ኢኻ። ምስቲ መሻርኽቲ ናይቲ ኣከፋፋሊ ማለት እዩ። ሓደ እሱ ሕጂ እቲ ዝሓየለ ኮይኑ ወፂኡ ካብዞም ክልተ ማለት እዩ። ኣብቲ መጀመርያ ኣከፋፋልን ኣፍራይን ዳርጋ ማዕረ ዝኾነ ፓወር እዩ ነይሩ። ሕጂ ግን እዚ ማእከላይ መፂኡ ዘሎ ኣፍራይ ወይ ከዓ ኣከፋፋሊ ወይ ድማ ደላሊ ንብሎ ዘለና እቲ ዝሓየለ ኮይኑ ወፂኡ ማለት እዩ። ሕጂ እዚ እንታይ ተፅዕኖ ፈጥር ማለት እዩ? ኣብቲ ናይ ዕዳጋ መስርሕ ይቕይር ኣሎ ማለት እዩ። እዚ ከዓ ብኸመይ ኢና ሕጂ ክንመዝኖ ንኽእል ማለት እዩ? ንኣብነት ኤግዛምፕል ክህበኩም እዩ። ኡበር ንርአ ሕጂ ንኣብነት ኡበር ሕጂ ኣከፋፋሊ ክንብሎ ንኽእል ወይ ከዓ ሓደ መድረኽ እዩ። ናይ ርእሶም ታክሲ የብሎም፣ ግን እቲ ዝዓበየ ታክሲ ኣገልግሎት ዘቕርብ ኣብ ዓለም ክንብሎ እውን ንኽእል ኢና ማለት እዩ። ከምኡ እውን ፌስቡክ፣ ሕጂ ፌስቡክ ኩላህና ንጥቀም ኢና። ፌስቡክ ዳርጋ መብዛሕትና እቲ ኮንቴንት ወይ ከዓ ትሕዝቶ ናይ ናህና እዩ፣ ናተይ ናትኪ እዩ። ስለዚ ግን እንታይ ዘሎ ንሳቶም ከም እቶም ዝዓበዩ ሓይሊ ዘለዎም ኮይኖም ዝቐርቡ ንሳቶም እዮም፣ ካባይን ካባን ንላዕሊ ማለት እዩ፣ ካብቲ ኣከፋፋልን ካብቲ ኣፍራይን ማለት እዩ። ከምኡውን ኤርቢኤንቢ እንድሕር ርኢና ከማን ኤርቢኤንቢ ሕጂ እቲ ዝዓበየ ሆቴል ዘለዎም ኣብ ዓለም ክንብሎም ንኽእል። ንሳቶም ከዓ ናይ መን እዮም? ናይቶም ኣፍረይቲ እዮም ዝጥቀሙ፣ ናይ ርእሶም ሆቴል የብሎምን። ከምኡውን ኣማዞን እንተርኢና፣ ኣሊባባ እንተርኢና ከምኡ እዮም። ንሳቶም ከዓ ናይ ርእሶም ፕሮዳክት የብሎም፣ ግን እንታይ ገብሩ? ንሳቶም መድረክ ፈጥሩ። ስለዚ እሳቶም ከዓ ዝሃብተሙ ናይ ኣማዞን ሕጂ ቺፍ ኤግዘኪቲቭ እንድሕር ርኢናዮ እቲ ዝሃብተመ ካብ ዓለም 181 ቢልዮን ዶላርስ ዘለዎ ማለት እዩ። ናቱ ሃብቲ ማለት እዩ፣ ኣሰትስ ኩሉ ወሲኽካ ማለት እዩ። ስለዚ ብከምዚ ኢና ክንሪኦ ንኽእል። ስለዚ እቲ ሓይሊ ሲ ተቐይሩ እዩ ካብቲ ኣብ መንጎ ኣፍራይን ኣብ መንጎ ተጠቃምን ዝነበረ ሕጂ ኣበይ ወዲቑ ዘሎ? ኣብቲ ኣከፋፋሊ እዩ ወዲቑ ዘሎ። ብኸምኡ ኢና ክንሪኦ። ዩቲዩብ ካብ ሓደ መድረኽ እዩ ናይ ከምኡ ማለት እዩ። ሕጂ እቲ ዩቲዩብ ክንሪኦ ከለና ሓደ ኣከፋፋሊ ኮይኑ፣ ንኣብነት ናቱ ረብሓ ተጠቃሚ እንድሕር ክትከውን ኮንካ ኣካውንት ክህልወካ ኣለዎ። ካብ 18 ዕድመ ንላዕሊ ክትከውን ኣለካ። 1,000 ኣትሊስት ሳብስክራይበርስ ክህልውካ ኣለዎም። 4,000 ብውሕዱ ከዓኒ የድልየካ ማለት እዩ። ኣብ ዝሓለፈ 12 ኣዋርሕ ሲ ሰዓታት 4,000 ሰዓታት ክረኣየልካ ኣለዎ። ኣካውንት ከዓ ምስ ጉግል ክህልወካ ኣለዎ ክትክፈል እንተ ደኣ ደሊኻ። እዚታት ከማልእ ኣለዎ ማለት እዩ። ሕጂ ኣብቲ ናይ ዋጋ ክንመፅእ ከለና ከዓኒ ኩሉ ሕጂ ብዩቲዩብ ኣድቨርት ዝግበር ሓደ ዓይነት ዋጋ ኣለዎ ማለት ኣይኮነን። ክፈላለ ክእል እዩ። ካብ ሃገር ናብ ሃገር ይፈላለ። ሕጂ ኣብ ምዕራባውያን ዘሎን ኣብ ካልእ ኣብ ናይ ኣፍሪቃ ኹን ኣብ ካልእ ዝምዕብላ ዘሎ ሃገራት በበይኑ እዩ ክኸውን። እንደገና ከዓኒ ብጀንደር ይፈላለ። ጀንደር እንታይ ማለት እዩ? ንኣብነት ኣብ ጓልን ኣብ ወድን ዘሎ ክፈላለ ክእል እዩ እቲ ዋጋ። ንእሽተይን ዓብን ብዕድመ እውን ይፈላለ እዩ። ብትሕዝቶ እውን ይፈላለ እዩ። ሕጂ ኩሉ እቲ ዩቲዩብ ዘሎ ሲ ዋግኡ ሓደ እዩ ማለት ኣይኮነን። ድሓር እንታይ ዝበሃል ኣሎ ኣብ ዩቲዩብ? CPM ዝበሃል። CPM እንታይ ማለት እዩ? ኮስት ፐር ማይል ማለት እዩ። ዩቲዩብ ከኽፍሉኻ እቲ ንኣድቨርት ዝረኽብዎ ገንዘብ፣ ዘኽፍልዎ ገንዘብ ብሽሕ እዮም። ንሽሕ ንኣብነት 1 ዶላር ከኽፍሉ ኣብሉኻ ማለት እዩ። ድሓር ረቨኒው ፐር ማይል ከዓ ዝበሃል ኣሎ፣ RPM። እሱ ከዓ ትእትዎ ማለት እዩ። ሕጂ 45 ሚእታዊት ዩቲዩብ እዩ ዝረኽቦ ወይ ጉግል እዩ ዝረኽቦ። 55 ሚእታዊት ካብቶም መሻርክቲ ናይ ዩቲዩብ ዝኾኑ ንዖም ይወሃብ። ምክንያቱም እዞም መሻርክቲ ተጠቀምቲ ወይ ከዓ ገዛእቲ ስለ ዝረኽብሎም ማለት እዩ። በዚ መገዲ እቲ መስርሕ ማለት እዩ። ስለዚ ኩሉ እቲ ዋግኡ ሓደ ኣይኮነን። እንደገና ከዓኒ ከም ዝበልኩ 55 እቲ ኣታዊ ንኣብነት ሕጂ ንኣብነት ምስቲ ሓደ ኣፍራይ ምስ ሓደ ተሻራኺ ምስ ዩቲዩብ ኣከፋፋሊ ኮይኑ ዝቐርብ ምስኡ እንድሕር ስምምዕ ገይሩ ንኣብነት 60 ሚእታዊ ንዓይ፣ 40 ሚእታዊት ከዓ ንዓኻ እንድሕር ኢልዎ እንታይ ማለት ካብታ 55 ሚእታዊት ዝበልናያ ካብኣ 40 ሚእታዊት ማለት እዩ። ብኸምኡ ክንርድኦ ክንክእል ኣለና። ብዝበለፀ እዚ ግዜ ክወስደልኩም ኣይደልን እየ። ኣብ ዳሕራይ ኣብ መጨረሻ ብዝርዝር ወይ ክትወስኑ ትኽእሉ ወይ ከዓ ንስኻትኩም ከተውፅኡ ትኽእሉ እቲ ካልኩሌሽን ሬዲ ገይረ ከቕርበልኩም እኽእል እየ። የቐንየልና። ኣብዚ ለምቐነ ኣብ መንጎ ኣፍረይቲ ስነ ጥበባውያን ኣከፋፈልቲ ቻነላትን ዝቐነየ ጎንፂ እንታይ ርእይቶ ኣለካ? ርእይቶይ እንድሕሪ ዓማፅን ዶ ተዓማፅን፣ ዓማፅን ተዓማፅን እንተደሃልዮም ኩሉ ግዜ ጎንፂ ክህሉ እዩ። እንታይ ማለት እዚ? እቲ ኣከፋፋልን እቲ ኣፍራይን ፅቡቅ ምርድኢት ምርድዳእ ክህልዎም ክኽእል ኣለዎ። እቲ ዘይረዳዳእ ነጥቢ ክኸውን ዝኽእል ሓደ እቲ ናይ ኮንትራት ግሉፅነት ዘይምህላው እዩ። እንታይ ማለት እዩ? ሕጂ ሓደ ኣፍራይ ዝኾነ ናይቲ ኣከፋፋሊ ፈርም ክብሎ ከሎ ሓደ ውዕል ክርድኦ ክኽእል ኣለዎ። ሓደ ሓደ ግዜ እውን ኣብ ኮርት ማለት ጠበቓ ሒዝካ እውን ትቐርቦ እውን ኣሎ ኣብ ሓደ ሓደ ኮንትራት፣ ምክንያቱ ሕጋዊ ስለ ዝኾነ። ሕጋዊ ሕጂ ባይንዲንግ እዩ። ባይንዲንግ እንታይ ማለት እዩ? ድሕሪ ሕጋዊ ኮይኑ ስለዚ ንዓኻ ይሕዘካ እዩ ማለት እዩ። ስለዚ ብግቡእ ተረዲእኻ ነቲ ኮንትራት ክትፍርሞ ክትክእል ኣለካ ማለት እዩ። እንደገና ከዓኒ እቲ ጠንቂ ካልእ ጠንቂ ከዓ ትሕዝቶ እዚ ኣፍልጦ እዩ። ሕጂ ንኣብነት ኣፍረይቲ ክሳዕ ክንደዮ ኣፍልጦ ዘለዎም ብዛዕባ ናይ ዩቲዩብ ኣጠቓቕማ እንተ ደኣ ኢልካ ምስቲ ኮምፔር ክንገብሮ ከለና ምስቲ ኣከፋፋሊ በበይኑ እዩ፣ ላዕልን ሰማይን መሬትን እዩ። ምክንያቱ ኣፍረይቲ ናቶም ስራሕ ስነ ጥበብ እዩ። ዩቲዩብ ከመይ ጌርካ ኤክስፐርትስ ኣይኮኑ። ስለዚ እዞም ኣከፋፈልቲ ግን ኤክስፐርትስ እዮም ብዓቕሞም ማለት እዩ። ስለዚ እሱ ፍልልይ ኣሎ፣ ናይ ኣፍልጦ ፍልልይ እውን ኣሎ። እዚ እውን ጎንፂ ክፈጥር ይኽእል እዩ ማለት እዩ። ሳልሳይ እቲ ኮንትራት እዩ። ከምቲ ዝበልኩ ኣብቲ ኮንትራት ኣዳቒቕካ ምርዳእ የድሊ። ራብዓይ ናይ ኢንተርኔት ኣገልግሎት፣ መብዛሕትኦም ናህና ስነ ጥበባውያን እንድሕር ርኢና ኣብ ኤርትራ ዘለዉ እቲ ኣገልግሎት ናይ ኢንተርኔት ቅልጡፍ ኣይኮነን። ብሮድባንድ ወይ ፋይበር ኦፕቲክስ የለን። መብዛሕትኦም እቶም ኣከፋፈልቲ ከዓ ኣብ ካልእ ዓዲ እዮም ዝቕመጡ። ኣብ ምዕራብ ውያን ቦታታት እዮም ዝቕመጡ። ኤውሮጳ፣ ካናዳ፣ ኣሜሪካ፣ ኣውስትራልያ፣ እስራኤል፣ ከምኡ እውን ሓደ ሓደ ግዜ ኣብ ኣዲስ ኣበባ፣ ዩጋንዳ ክኸውን ይኽእል እዩ። እዚኦም ሕጂ እቲ ኣገልግሎት ናይ ኢንተርኔት ቅልጡፍ ዝኾነ እዩ። ሓምሻይ እቲ ናይ ዩቲዩብ ከዓኒ ኣጠቓቕማ ምርዳእ ከዓ ኢምፖርታንት እዩ። እንታይ ማለት እዩ? እቲ ዩቲዩብ ኣካውንት ክህልወካ ኣለዎ፣ 1000 ሳብስክራይበርስ ክህልወካ ኣለዎ፣ 4000 ክህልወካ ኣለዎ ዝበልኩዎ ዝጠቐስኩዎ ኣቐድም ኣቢለ ንሱ ከማልኡ ክኽእሉ ኣለዎም ክኽፈሉ። ስለዚ እዚ እቲ እምበኣረይ ሓደ ሓደ ኣብ ጎንፂ ከእትወካ ዝኽእል ዘይምርዳእ ናይ ኣፍልጦ ኣሎ፣ ናይ ኮንትራት ሕቶ ኣሎ፣ እንደገና ከዓ እቲ ባይታ ናይ ዩቲዩብ ዓቕሚ ዘይምህላውን ክኸውን ይኽእል እዩ። ኣብ ከምዚ ተጠርነፍክዎ ይሓይሽ ማለት እዩ። ሕራይ እምበር ኣቶ ተስፋዝጊ፣ ንኣከፋፈልቲ ቻነል ንምዕባለን ዕቤትን ስነ ጥበብ ኣበርክቶ ገይሮም እዮም ዝብሉ እውን ኣለዉ። እዚ ብኸመይ ትርእዮ? እንታይ ኣለካ ርእይቶ ከምኡ ብዛዕባ እዚ? ግብርን ምባልን በበይኑ እንድዩ። ሕጂ ክብሉ ክእሉ ኾኑ፣ ግን ኣብቲ ባይታ ክትሪኦ ትኽእል ማለት እዩ። ሕጂ እቲ ንዓና ኸዓ እቲ ምስክር ክኾነና ዝኽእል ብቐዳምነት እቲ ስነ ጥበባዊ ናቱ ናብራስ ከመይ ኣሎ ኢኻ ክትብል ትኽእል። ሕጂ ሲ እቲ ጥጡሕ ናብራ ዘለዎ ስነ ጥበባዊ ኣሎ ትብሎ ኣሎ ዶ ኣብዚ እዋን እዚ? ኣነ ብናተይ ተመክሮ የለን። ሕጂ እንታይ ዘርእየካ እዚ፣ ሕጂስ ንዖም ንግደሰሎም ኒኻ እንድሕር ትብል ኮይንካ፣ ንዖም 60 ሚእታዊት ንዓይ ክወስዶ እየ፣ 40 ሚእታዊት ንዓኻ ክህበካ እየ እንድሕር ትብሎ ኮይንካ፣ ተሃስዮ ጥራይ ኢኻ ዘለኻ እምበር ትግደሰሉ ኣይኮንካን ዘለኻ። እዚ ኸዓ ነቲ ስነ ጥበባዊ እንድሕር ሃሲኻዮ፣ ነቲ ስነ ጥበብ ኢኻ ኸዓ ተሃስዮ ዘለኻ ማለት እዩ። ስለዚ እዞም ሰባት እዚኦም ወኪል ናይቲ ባህሊ ናይቲ ህዝቢ እዮም፣ ናይቲ ሃገር እዮም፣ ቅርሲ እዮም። ንዖም ክንሕብሕቦም፣ ክንሕግዞም ደኣ እዩ ዘለና እምበር፣ ካብኦም ክንወስድ፣ እዚ እንታይ ማለት እዩ? ኮፈል ኣነ ክብለጸልካ፣ ንሳቶም ብናቶም ጻዕሪ እዮም መኽሰብ ዝረኽቡ ዘለዎም እዞም ሰባት። ኣነ በየናይ መልክዕ እዮም ንሕና ንግደስ ኢና እቲ ናይ ኤርትራ ወይ ከዓ ናይ ሃገርና ስነ ጥበብ ዝብሎ ኣይርዳእንን እዩ። ምኽንያቱ ውዒሎም ሓዲሮም እታ ገንዘብ ካብኦም እዮም ዝወስድዋ ዘለዉ። ስለዚ በዚ ክንሪኦ ክንክእል ኣለና። ምኽንያቱ እቲ መኽሰቦም ካብዞም ሰባት ዝበልናዮ ማለት እዩ። ካልኣይ ብኻልእ መገዲ ከዓ ዝረኽብዎ መኽሰብ ኣሎ እዞም ኣከፋፈልቲ። እንታይ ማለት እዩ? ኣብ ኣማዞን፣ ኣብ ኢበይ ኣፕስ ከፊቶም፣ ወላ ፔይፓል ዝኾነ ዝተፈላለየ ኣፕሊኬሽን ተጠቒሞም እውን መኽሰብ ረኽብሉ እዮም። ሕጂ እዚ መኽሰብ ዝረኽብሉ ዘለዉ ምስቶም ኣፍረይቲ ከምሶም ከ ሸር ገብርዎ ድዮም? እዚ ሓደ ሕቶ እዩ። ንሳቶም ጥራይ እዮም ክምልስዎ ዝኽእሉ እዚ ሕቶ እዚ። ኣነ ከም ሕቶ ጥራይ ዘቕርቦ ዘለኹ። እዚ እውን ሓደ መኽሰብ ዝረኸብሉ መገዲ ስለ ዝኾነ ሸር ክገብርዎ እዩ ዝግብኦም። ድሕሪ ዝኾነ ኣተዋት ዝረኽቡላ፣ ምኽንያቱ መወዳእትኡ እዚ ፍርያት እዚ ናይቶም ስነ ጥበባውያን ደኣ እምበር ናይቶም ኣከፋፈልቲ ኣይኮነን። ብኡ መልክዕ ክረአ ክኽእል ኣለዎ። ሳልሳይ፣ ምስ ካልእ ሃገራት እውን ይሰርሑ እዮም። ምስ ጎረባብቲ ዝኾነ ሃገራት ይሰርሑ እዮም። ድሕሪ ናይ ብሓቂ ናይ ኤርትራ ወይ ንሃገርና ንግደስ ኢና ትብል እንተኾይንካ፣ ምስ ካልኦት እንድሕሪ ትሰርሕ ኮይንካ፣ ናይ መኽሰብካ ዝግድሰካ ዓይነት እዩ ዘርኢ እምበር፣ ንስኻ ናይቲ ስነ ጥበብ ሲ ግደስ ኣለኹ ክትብል ሲ በየናይ መልክዕ እዩ እሞ፣ ከምኣ ክብል ዝኽእል። ቀኒልና። ርክብ ኣብ መንጎ ኣፍረይትን ኣከፋፈልትን ኣብዚ ግዜ ከመይ ትገልጾ? ሓደ ኣብነት ክህበካ እየ። ሓደ ሓረስታይ ሲ ንኣብነት ፍርያት ከእቱ እንተ ደኣ ኮይኑ፣ መጀመርያ እኽሊ ክገዝእ ወይ ተለቂሑ ድዩ ገለ ወይ ክገዝእ እዩ፣ ንዕኡ ክዘርኦ እዩ፣ ዘሪኡ ክሓርሶ እዩ፣ ሓሪሱ ክጽህዮ እዩ፣ ክጉልጉሎ እዩ፣ ዳሕራይ ውጽኢቱ ይረክብ ማለት እዩ። እንደገና ኸዓ ኣብዑር ምናልባት ይልቃሕ ክኸውን ክሰርሕ ከሎ፣ እዚ ኩሉ ወጻኢ ገይሩ፣ ዳሕራይ ሓደ ሃብታም መጺኡሲ፣ ካብተን ዝረኸብካየን ብምሉኣተን ንዓይ ምሃበኒ፣ ኣብቲ ናተ ቆፎ ናተይ ክቐምጠልካ እየ እሞ፣ ገዛኢ እንድሕር መጺኡ፣ ንዓኻ ኣርባዕተ መሸማዕ ክበካ እየ። ንዓይ ከዓኒ ሽዱሽተ መሸማዕ ክወስድ እየ ተይልካ፣ ከመይ ሕጂ ክትሪኦ ትኽእል? ናትካ ረሃጽ፣ ናትካ ጻዕሪ፣ እዚ ኩሉ ዝሰራሕካ፣ እሱ እታ ቆፎ ጥራይ እዩ ቀሪቡ ዘሎ። ገዛኢ ክመጽእ ክእል፣ ከይመጽእ ክእል፣ ብኣኻ፣ ስለዚ ኣብኣ ጥራይ እዩ ሒዝካ ዘሎ ማለት እዩ። ሕጂ እቲ ስስዐ ዝመልኦ መገዲ ኮይኑ ይስማዓኒ። ከምኡ ክኸውን ከሎ፣ ነዚ እንታይ ማለት፣ ነቲ ሓረስታይ ንክትሃስዮ ጥራይ ኢኻ ትሓስብ ዘለኻ እምበር፣ ንመኽሰቡ ከም ዘይትግደስ እዩ ዘርኢ። ስለዚ ሲ እንታይ እዩ እቲ ኣከፋፋሊ ነቲ ሓልዮት ክርኢ ክኽእል ኣለዎ። ነቲ ስነ ጥበባዊ ክሕግዞ ክኽእል ኣለዎ፣ ክሓልየሉ ክኽእል ኣለዎ። ምኽንያቱ እዚ ድሕሪ ሓሲብዎ ወላ መጨረሽኡ እውን ንዑ መክሰብ እውን ኣይኮነን። መጨረሽኡ እውን እዚ ስነ ጥበባዊ ብኡ ገይሩ ክጠፍእ እዩ ማለት እዩ። ብልክዕ።